ዝተወለድኩሉ ኣብ ሓደ ገጠር እዩ። ወለደይ ካብ ማሕረስ ወጻኢ ብዙሕ ንትምህርቲ ጠመተ ኣይነበሮምን። ዕድሚኤን ዝኣኸላ ኣሕዋተይ መርዓ ይምርዓዋ፣ ኣነ ግና ትምህርቲ ኣየቋረጽኩን። ናብ ሓደ ሓወቦይ ምሳይ ኮይና ትመሃር ኢሉ ናብ ሓውሲ ከተማ ዝኾነት ሒዙኒ ብምኻድ ምስኡ ክነብር ገበረ። ይኹን እምበር ምስ ከድኩ ሰበይቲ ሓወቦይ ብጽቡቕ ኣይትርእየንን ዝነበረት። እዚ ዝኾነሉ ምኽንያት ድማ እታ ሰበይቲ ሓወቦይ ምስ ሓደ ሓዳር ዘይነበሮ ኣብቲ ገዝኦም ዝተኻረየ መንእሰይ ወዲ ሓወቦይ ንስራሕ እንትወጽእ እናተሓበአት ምስኡ ትራኸብ ስለ ዝነበረት እዩ። ሓደ መዓልቲ ኣነ ሃንደበት ኣብ ትምህርቲ ውዒለ እንትመጽእ ምስቲ ወዲ እንትተሓቋቆፉ ረኣኽዎም። ብድሕርዚ ንዓይ እቲ ምሽጥር ከየውጸላ ስለ ትሰግእ ዝነበረት ብሕማቕ ዓይኒ ክትጥምተኒ ጀመረት። ሰበይቲ ሓወቦይ ኣብቲ ከባቢ ኣዝያ እያ ትኽበር። ንዓይ ግና ከም ሓንቲ ጠላም ኮይና እያ ትረኣየኒ። ምኽንያቱ እቲ ሕመቓ ኣነ እየ ዝፈልጦ። ካብ ግዘ ናብ ግዘ ድማ ዝተፈለየ ምኽንያት እናፈጠረት ምስ ሓወቦይ ተባእሰኒ ነበረት። ናታ ሕመቕ ናባይ ክተዝንብል ትፍትን። ንሓወቦይ ምስ ኣወዳት ትቀራረብ እያ ኢላ ኣባኢሳትኒ። ናብታ ዝነበርክዋ ገጠር ከም ዝመልሰኒ ሓወቦይ ብተደጋጋሚ የጠንቅቐኒ። ኣነ ግና ምስ ማንም ዝኾነ ርክብ ከም ዘይብለይ ይነግሮ። ግና ንእሽተን ጥፍኣት እንተተረኺቡኒ ናይ መወዳእታይ ምዃኑ ይነግረኒ። ኣብቲ ዝነበርኩሉ ገዛ ሓደ ምሳይ ዝመሃር ብዕድመ ምዕባየይ ዝኸውን ወዶም ኣለዎም። ንሱ ኣብ ናይ ግሊ ቤት ትምህርቲ እዩ ዝመሃር። ኣነ ግና ኣብ ናይ መንግስቲ ኮይኑ እቲ ዝበዝሐ ኣብ ገዛ ክሰርሕ እየ ዘሕልፎ። እቲ ወዲ ሓወቦይ መስተ፣ ስጋራ ይሰቲ ነበረ። ግና ድማ እዚ ካብ ወለዱ እንዳተኸወለ እዩ ዝገብሮ። ንዓይ እውን ይተናኾለኒ ዝነበረ። በይነይ ክኸውን ከለኹ ክተናኽፈኒ፣ ስምዒታዊ ድሌታት የርእየኒ። እቲ ሓው ኢለ ዝኣመንክዎ ብኻሊእ ድሌት ክጥምተኒ እንከሎ ኣዝዩ የጨንቐኒ። ናይታ ሰበይቲ ግፍዒ ከይኣኽለንስ ድማ ናይቲ ወዳ ኩነታት ኣዝዩ ፈታኒ ነበረ። ሓደ መዓልቲ ሓወቦይ ምስ ሰበይቱ ናብ ካሊእ ቦታ ከም ዝኸዱን ቀልጢፎም ከም ዘይመጹን ብምዝራብ ናብ ጥቓይ ቀሪቡ ክጽግዐኒ ጀመረ። ካብ ኣፉ ዝወጽእ ናይ መስተን ናይ ሽጋራን ጨና ካብኡ ንላዕሊ ንዓይ የስከረኒ። ናብቲ ዓራት ደፊኡ እንተውድቐኒ ድማ እንድሕር ነኺኡኒ ብኣውያት ሰብ ከም ዝጽውዕ ኣጠንቀቕክዎ። እንተ ንሱ ግና ግዜ ኣይሃበንን። ኣፈይ ዓቢሱ ኣብ ልዕለይ ብምውጻእ ግፍዒ ፈጸመለይ። ኣብዚ መንጎ ኣዲኡ መጺኣ እዚ ኩነታት ብዓይና ዋላ እኳ እንተዘይረኣየት፣ ኣነ ግን እቲ ኩነታት ነገርክዋ። ግና ድማ ኣብ ክንዲ ንወዳ ምጽራፍ ተመሊሳ ንዓይ ኣዋረደትኒ። ምስ ሓውኪ ትብዕልጊ ስዲ ብምባል ንዓይ ነውራም ጌራ፣ ንወዳ ግና ኣነ ከም ዘጋገኽዎ ሓሰበት። እቲ ምሽጥር እንድሕር ኣውጺኤዮ ድማ ወይለኺ ብምባል ጸገመይ ንውሽጢ ገይረ ብዝበጽሐኒ በደል ተመሊሰ ክስከፍ ገበረትኒ። እታ ሰበይቲ ብዛዕባ ወዳ ሕመቕ ከይውረ እምበር ብዛዕባይ ምንም ዘግድስ ኣይነበረን። እንድሕር እዚ ምሽጥር ኣውጺኤ ናብታ ዝነበርክዋ ገጠር እየ ክምለስ። ኣነ ድማ ናብኡ ክምለስ ኣይደልን። ዘለኒ መማረጺ ሓደ ግዘ ዝበጽሐኒ ግፍዒ ጸይረ ምጉዓዝ እዩ ነይሩ። ከምዚ እንዳበልኩ ግና ጽቡቕ ውጽኢት ረኺበ ናብ ዩኒቨርሲቲ ኣተኹ። ኩሎም መማህርተይ ናብቲ ዩኒቨርሲቲ ምስ ቤተሰቦም እዮም ዝኸዱ ዝነበሩ። ኣነ ግና ሓው፣ ዘመድ፣ ቤተሰበይ ዝብሎ ኩሉ በዳልየይ እዩ ዝነበረ። ዩኒቨርሲቲ ምስ ኣተኹ ኣብቲ ዩኒቨርሲቲ ዝነበሩ መማህርተይ ካብ ወለዶም ዝለኣኾም ገንዘብ ይሕግዙኒ ነበሩ። እቲ ሓደ ወዲ እዩ፣ ኣብ ክላስ መማህርተይ እዩ። እታ ሓንቲ ድማ ኣብ ዶርም መዳቕስተይ እያ ዝነበረት። ክልቲኦም ይሕግዙኒ ነበሩ፣ ምኽንያቱ እቲ ጸገመይ ስለ ዘካፈልክዎም። ብኹነታተይ ኣዝዮም ይጭነቑ ነበሩ። ምስዚ መማህርተይን ወዲ ክላሰይን ግና ርክብና ክቕየር ከኣለ። ክልቴና ፍቕራዊ ርክብ ጀመርና። ይኹን እምበር ርክብና ምሽጥራዊ እዩ ዝነበረ። ኣፍቃሪየይ ርክብና እንድሕር ሰብ ፈሊጥዎ ጽቡቕ ኣይኸውንን። ሰብ ዝፈለጦ ነገር ኩሉ ግዘ ሕማቕ ነገር እዩ ዘጋጥም። ስለዚ ማንም ሰብ ፍቕርና ክፈልጥ ከም ዘይብሉ የጠንቅቐኒ። ኣነ እውን ኣብ ፍቕሪ ዘጉደለለይ ስለ ዘይነበሮ ፍቕርና ሰብ ፈለጦ ኣይፈለጦ ግዲ ኣይሃበንን። ሓደ መዓልቲ ግና ናይ ምሕዋኽ፣ ድኻምን ምቕልሽላሽን ይስምዓኒ ስለ ዝነበረ ናብ ደገ ወጺኤ ሕክምና ክገብር ከድኩ። ግና ድማ ዝተዋሃበኒ ውጽኢት ሒዘ ናብታ መዳቕስተይ ተመሃሪት ከድኩ። እቲ ምሽጥር ኣካፈልክዋ። ግና ድማ እታ መሓዛይ እዚ ናይ በይንኺ ጉዳይ ስለ ዝኾነ ምስ ኣፍቃሪኺ ተማኸሪ እሞ ዝብለኪ ስምዒ ትብለኒ። እቲ ዘጋጠመኒ ድማ ነፍቃሪየይ ክነግሮ ከድኩ። እንተ ንሱ ግና ካብ ቀልዲ ሓሊፉ ዝረብሕ ዘረባ መሲሉ ኣይተረኣዮን። የፍቅረኪ እየ እንተበልኩኽስ ናይ ብሓቂ ግዲ መሲሉኪ ነይሩ። ኣነ እኮ ኣይፈትወክን። ብተወሳኺ ድማ ንምንታይ ገና ትምሕርቲ ምህላውና እንዳፈለጥኪ ትጠንሲ ብምባል ንሄኒ ዝገበርክዎ ምሰሉ። እቲ ጥንሲ ንምስዳድ ካብ ወለዱ ገንዘብ ከም ዘልእኽን ኣነ ድማ ብቕልጡፍ ጥንሲ ክሰድድ ሰባት ከጣይቕ እንድሕር ዘይሰዶ ግና እቲ ጥንሲ ኣይናተይን ይብለኒ። ናብታ መሓዛይ ተመሊሰ ድማ እቲ ዝበለኒ ኣካፈልክዋ። ጥንሲ ዝሰዱ ሰባት ክተተኣላልሸለይ ነገርክዋ። ግና ድማ እቲ ጥንሲ ምንጻል ጸገም ከስዕበለይ ስለ ዝኽእል ውላዱ ይእመን ኣይእመን ብዘየግድስ ንዓይ ክወልዶ ትመኽረኒ። ትምህርተይ ኣቋሪጸ ኣብ ሓደ ሆቴል ተቖጺረ ክሰርሕ ጀመርኩ። ክሳብ ከብደይ ዝፍለጥ ነቲ ዝወልዶ ቆልዓ ምስ ተወለደ ብዙሕ እዩ ዘድልዮ ብምባል ብዘይ ዕረፍቲ ይሰርሕ። ከብደይ እንዳደፍዐ ምስ መጸ ግና እተን ገዛ ዝተኻረኹለን ሰበይቲ መካረይተይ ጥራሕ ዘይኮናስ ከም ኣደይ ኮይነን ክሳብ ዝወልድ ይሕግዛኒ ነበራ። ወለድኩ ድማ ውላደይ ሒዘን ብምጽናሕ ሸቂለ ውላደይ ከዕቢ ከኣልኩ። ጓለይ እንዳዓበየት ምስ መጸት ግና እተን ዘካረያኒ ሰበይቲ ደጊም ጓል ክትዓቢ ኣላ እያ፣ ብዛዕባኺ ድማ ሕሰቢ ይብላኒ። ኣነ ግና ሓደ ግዘ ብገርሀይ ዘፍቀርክዎ ወዲ ስለ ዝጠለመኒ ካሊእ ወዲ ክቐርብ ሰጊአ ነበርኩ። ኣብቲ ዝተኻረኹሉ ከባቢ ዳቦ ዝሸይጥ ሓደ መንእሰይ ቅርርብ ጀመርኩ። ብዛዕባ ሕሉፍ ህይወቱ እንተዋግዐኒ ምስ ናተይ ህይወት ዝመሳሰል እዩ። ኣመጻጽእኡ ቤተሰቡ ዝገፍዕዎ እዩ። እተን መካረይተይ ክቀራረቦን ንቐጻሊ ክኾነኒ ከም ዝኽእልን ተንብያለይ። ኣነ እውን ነቲ ዝሓለፈ ግፍዕታት እንተረሳዕኽዎ ምስኡ ክቕጽል መረጽኩ። ግና ወዲ ባዕሉ ደፊሩ እንተዘይሓቲቱኒ ኣነ እንታይ ክብሎ ስክፍታ ፈጠረለይ። ሓደ መዓልቲ ግና ጓለይ ምስ መካረይተይ ገዲፈ ናብ ሓደ እንዳ መስተ ተቋጺርና ኸድና። ንግሆ ተላዒለ ነብሰይ ምስዚ መኻፍልቲ ጸገመይ ዝኾነ ወዲ ረኸብክዋ። ብድሕሪ እዚ ብፍቕሪ ጸናሕና። እተን መካረይተይ እውን ምስቲ ወዲ ምዃነይ ድሌተን ስለ ዝነበረ ሕጉስቲ እየን ዝኾና። ጓለይ ኣቦኣ ክትፈልጥ ስለ ዝነበራ ድሕሪ 2 ዓመት ናብቲ ዩኒቨርሲቲ ኸድኩ። ቀዳማይ ዓመት ዝገደፍክዎም መማህርተይ ዝምረቑሉ ሰዓት እዩ ዝነበረ። መኸየድየይ ዕላማ ድማ ናይ ክልቴና ርክብ ዋላ እኳ እንተብቅዐ ጓሉ ግና ኣሚኑ ክቕበለኒ ናይ ኣቦነት ስምዒት ክልግሰላን እዩ ዝነበረ። ንሱ ግና ፈጺመ ኣይፈልጠክን፣ ካብ መን ከም ዝጠነስክዮ እውን ኣይፈልጥን። የግዳስ ኣብዚ ዕለት ምረቓይ ምስ ሓንቲ ካብ ዓዲ እትመጽእ ኣፍቃሪተይ ቀለበት ስለ ዝኣስር ኣይተበላሽውለይ ይብለኒ። ብናተይ ዘይኮነስ ብውላደይ ሓዘንኩ። ኣሜን ኢሉ ዝቕበል ኣቦ ሰኣነት። ናብተን ዘካርያኒ ሰበይቲ ኸይደ ድማ ክኸሶ ከም ዝደለኹ ይነግረን። እንተ ንሰን ግና ንባዕሉ ኢሉ ጽቡቕ ይሕሰብ፣ እንተ ደኣ ዘይኮይኑ ግና ህልንኡ እንዳወቐስኦ ክነብር እዩ። ስለዚ ከሲስኪ ካብ ጣዕሳ ኣይተውጽእዮን ኢኺ። ተግባሩ ንቕድሚቱ ክረኽቦ እዩ ይብላኒ። ንሱ ገዲፈ ድማ ገንዘብ ክህባን እሞ ዓዲ ዓረብ ከይደ ናብራይ ከመሓይሽ ይሕብረን። ጓለይ ነዘን ብኽራይ ገዛ ዝቐረብክወን ሰበይቲ ኣሚነ ገዲፈያ ዓዲ ስደት ከድኩ። ዓዲ ስደት እንትሰርሕ ካብ ሓደ ዘይጠዓመኒ ገዛ ናብ ካሊእ ገዛ እንዳዘርኩ እንትሽቅል፣ ሓደ መዓልቲ ግና ንሓደ ናይ ስነ ኣእምሮ ጸገም ዘለዎ መንእሰይ ክሕብሕብ ተቖጸርኩ። ቀትሪ እንትኸውን ሓንቲ ሓኪም ምሳይ እያ ትውዕል፣ ለይቲ ግና በይነይ እየ ዝሪኦ። እቲ ዝኽፈለኒ ገንዘብ ብዙሕ እዩ ዝነበረ። ይኹን እምበር እቲ ወዲ ንምእላዩ ኣጸጋሚ እዩ ዝነበረ። ንዓይ እንዳረኣየ ወዝቢ ይስሕቕን ሃንደበት ድማ ኣውያት የስምዕ ነበረ። ብመስኮት ከፊቱ ክጸድፍን ዓርሱ ከጥፍእን ይፍትን። ኣብ ጥቕኡ በላሕቲ ነገራትን መሕነቒ ገመድ ከይህሉ ኣዝየ ዝጥንቀቕ። ኮታስ ናቱ ዕላማ ዓርሱ ንምጥፋእ እምበር ሰብ ንምጉዳእ ኣይነበረን። ስለዚ ናተይ ስራሕ ድማ ከይደቀስኩ ኣብ ነብሱ ሓደጋ ከየብጽሕ ምሕላው እዩ ዝነበረ። ኣነ ናብቲ ገዛ ካብ ዝኣቱ ጀሚሩ ግና ለውጢ ኣምጸ። ካብ ግዘ ናብ ግዘ እቲ ንዓይ ዘርእዮ ዝነበረ ጸገም እንዳሓደጎ መጸ። ዝበልክዎ ክሰምዕ ከኣለ። እታ ሓኪም እውን ኣነ ካብ ዝመጽእ ዓብዪ ለውጢ ከም ዘርእየ ንወለዱ ነገረቶም። እዚ ድማ ንዓይ ኣጥቢቖም ንኽሕዙኒ ዝገብር እዩ ነይሩ። ክዳውንቱ ብስርዓት ምኽዳን፣ ምግቡ ድማ ብዝግባእ ክበልዕ ጀመረ። ካብ ዕብዳን ናብ ጥዑይ ስነ ኣእምሮ ተመለሰ። ሓደ መዓልቲ "ንምንታይ ቤተሰብኪ ገዲፍኪ ተሰዲድኪ?" ብምባል ይሓተኒ። ኩነታተይ ብዝግባእ ኣረዳእኽዎ። ኣመና ሓዘነ። ክሕብሕቦ ዝኣተኹ ተመሊሱ ንዓይ ከጸናንዓኒ ፈተነ። ብዛዕባኡ ድማ ኣዕለለኒ። ኩሉ ሰብ ዕቡድ እዩ ዝብለኒ። ከይጸርፎ ከይወቕዖ እዩ ፈሪሑ ዝሃድም። እንተ ንስኺ ግና ካብ ኩሉ ትፍለዪ ኢኺ። ከም ጥዑይ ሰብ ኢኺ ተማኽርኒ ብምባል ኣነ ኩሉ ግዘ ምስኡ ክኸውን ከም ዝደሊ ይነግረኒ። ሓደ መዓልቲ ለይቲ ካብ ምድቃሱ ተለዓለ። ኣነ ድማ ኣብ ነብሱ ሓደጋ ከየብጽሕ እየ ዝሕልዎ ዝነበርኩ። እቲ ስራሕ ንህይወተይ ኣብ ሓደጋ ዘእቱ እዩ ዝነበረ። ናብ ካሊእ ገዛ ክቕይር ይደሊ ነበርኩ። እታ ኣዲኡ ግና እዚ ስለ ትጥርጥር ንኽልቴና ኣብ ደገ እያ ትቆልፈና። ምእንታን ኣነ ሞሊቐ ከይጠፍእ ንጓለይ ንመካረይተይን ነፍቃርየይን ብስልኪ ንኽንራኸብ ትገብረና። ድሕሪ ዝተወሰነ ግዘ ግና እታ ኣዲኡ ስልከይ ኣሕደገትኒ። ካብቲ ገዛ ከይወጽእ ንብዙሕ ዓመታት ኣብኡ ንኽጸንሕ ገበረት። ድሕሪ ግዘ ንዓይ ክጥምተኒ ጀመረ። ሓደ መዓልቲ ክጥምተኒ ድሕሪ ምጽናሕ ቀጥ ኢሉ ናባይ መጸ። ሓቒፉ ክስዕመኒ ፈተነ። ግና ካብቲ ዝነበርክዎ ብምግላስ ክሕዘኒ ኣይከኣለን። ኣብዚ ሰዓት ኣውያት ድማ ኣስምዐ። ኣዲኡ መጺኣ ግና ካብቲ ገዛ ኣውጺኣ ነብሰይ ክሳብ ዝቖስል ብጭካነ ወቒዓ ኣብ ካሊእ ገዛ ንበይነይ ዓጸወትኒ። ንጽባሒቱ ግና ነብሰይ ክሕጸብ ምስ ገበረት ክዳነይ ቀይራ ናብቲ ሕሙም ወዳ ዘለዎ ክፍሊ ደፊኣ ኣእተወትኒ። ነብሰይ ብጥሜትን ብበትርን ኣዝያ ደኺማ ነበረት። እቲ ወዲ ግና በንጻሩ ጥዑይ ክዳን ተኸዲኑ ወይኒ ኣዳልዩ ጸንሐኒ። ብጣዕሚ ዘደንቕ ንዓይ ከም ኣፍቃሪቱ ወይኒ ቀዲሑ ቀረበለይ። ኣነ ድማ እቲ ዝነበርክዎ ስቓይ እንተዝሓለለይ ብሓደ ግዘ ጭልጥ ኣቢለ ሰተኽዎ። ናብ ኣፈይ ቀሪቡ ከናፍረይ ሰዓመኒ። ኣእዳወይን ኣካላተይን ከምቲ ናይ ቅድሚ ሕዚ ኣይእዘዘለይን። ካሊእ ኣካላተይ እውን ከም ቃሕትኡ እናተናኸፈኒ ክቃለሶ ኣይከኣልኩን። ኣብ ዝደኸመ ኣካላተይ ሕሙም እዩ እንዳተባሃለ ዝተገፍዐ ናይ ጾታዊ ርክብ ሕነ ፈጸመለይ። ብድሕሪ እዛ መዓልቲ ግና ሓደ ግዘ ስለ ዝለመደኒ ብተደጋጋሚ ይፍጽመለይ ነበረ። ተዓጽየ ስለ ዝውዕል መከላኸሊ ጥንሲ ኣይጥቀምን ዝነበርኩ። ካብዚ ዓረብ ጠነስኩ። እቲ ጥንሲ ክሰዶ እየ ምስ በልክዎ ግና ናብቲ ዕብዳኑ ተመለሰ። ክሳደይ ሓኒቑ ክቐትለኪ እየ ብምባል ኣፈራርሐኒ። ከምዚ ኢለ ክሳብ ዝወልድ ጸናሕኩ። ንሱ ግና ኣነ ሓራስ ኮይነ ካብኡ ምስ ተፈለኹ በቲ ህንጻ ጸዲፉ ሞተ። እታ ኣዲኡ እውን ውላደይ ወዲ 2 ዓመት ምስ ኮነ ደሞዘይ ከይሃበት ሕጋዊት ስለ ዘይነበርኩ ወሲዳ ኣሰረትኒ። እቲ ውላደይ ድማ መንጠለትኒ። ደሃይ ጓለይ ንምርካብ ኣብ ኢትዮጵያ ንዘላ ኣለሻ ቀጸልኩ። እተን መካረይተይ ግና ሞይተን ጸንሐኒ። ኣመና ሓዘንኩ። ጓለይ ግና ምስቲ እንዳ ዳቦ ዝነበሮ ኣፍቃሪየይ ጸንሐትኒ። ዝኹሉ ዓመት ዓዲ ዓረብ ጸኒሐ ምንም ንውላደይ ይኹን ንህይወተይ ዝጠቅም ነገር ከይሓዝኩ መጻኹ። ኣፍቃሪየይ ኩሉ ነገር ኣዕለልክዎ። ኣጆኺ ኣነ ብህይወት ትምለሲ ኮይኑ ኣይተሰምዐንን ነይሩ። ግና ክሳብ ሕዚ ሓዳር ኣይገበርኩን። ንዓኺ እየ ዝጽበ ነይረ ይብለኒ። ኣነ እውን ጓለይ ምርካበይ ዋላ እኳ እንተተሓጎስኩ ግና ድማ እቲ ዓዲ ዓረብ ሓዲገዮ ዝገደፍክዎ ውላደይ ብጣዕሚ የጭንቐኒ። ብዛዕባይ እንተፈሊጡ ምስ ዓበየ ክረኽበኒ ክጽዕር እዩ። እንተ ኣነ ግና በበየናይ ዓቕመይ ክረኽቦ ኮይነ? ምስ ኣፍቃሪየይ ግና ሓዳር ይቕጽል ኣለኹ።